ጽቡቕ። ሕጂ ካብተን ዝያዳ ደስ ዝብላኻ ስራሓትካ ሃገራውያን ደርፍታት ሓንቲ በዚ ኣጋጣሚ እንተትጋብዘልና ጽቡቕ ነይሩ። ዓቕሊ ጽበት ቃንዛ ማዕዶ ፈኸራ፣ ናይ ኣቦ ከይተርፍ ድዩ ዝኹሉ ጉራ? ዓይኒ ኸዳዕ ነባዕ እናሸርጠትካ ክርቢት፣ ፈራሕ ዓሰርተ በትሩ ህድማ ንቕድሚት። ሓሊምካ ዲኻ ደቂስካ ቀትሪ፣ ሓቅኻ ዲኻ ክትረክብ ባሕሪ? ከም ህፃን ቆልዓ ኣሪኻ እምኒ ትብል ዘለኻ ኣይተሓዙኒ። ንጹህ ከይብደል ሸለል እንተበልናካ፣ መሲልኳ ዶ ኾን እዩ ዝፈራህናካ? ንገር ንስኻ ድሕረይ ሳዕሪ ትብቁላ፣ ልታባ ጉምባሕ ዛግራ እያ ትብላ። ኣታ ዓዋንየ ረሲዕካዮ ዶ ዛራ ደም ትማሊ? ደስ ዘብል ዜማ እዩ፣ ወዲ ሸዓብ። ተተዛረብና ተዛረብቲ ትብሉና ክሳይ እዩ። ዘይናትካ ምዃን እናፈለጥካ ሰባት ከባቢ ምድዋሽ እንታይ እዩ እቲ ውፅኢቱ? ንዘይትረኽቦ ሰባት ምትላል እንታይ እዩ ትርጉሙ? መዓት ገናሽል ዝወደቑሉ ባሕሪ፣ ነቲ ሓያል እየ ኢልካ ትኣምነላ ኣብ ሕንትሽካ ሓቢእኻ ጸኒሕካ ነቲ ጨፈፍ ኢልና ዝሃነጽናዮ ስም ንህቢ ክተጥፍእ ምድላይሲ እንታይ እዩ ትርጉሙ? እንታይ እዩ እቲ ውፅኢት? ናበይ ኢኸ? ዓለም ትሕቆን ኣላ። ዘጽዕያ ተሳኢኑ። ድሕር ጽዒ ነገር እኮ ልኻይ፣ ከምቲ ዓንተ ወደለ ልኻይ ሽዑ ናብ ጠስሚ ድመጽእ። ሓያላይ ምዃን ከምዚ ምባእስ ኣይኮነን ሓይሊ። ፍቕሪ ምግባር እዩ ሓይሊ። እንድሕር ፍቕሪ ጌርካ እዩ ሓይሊ እምበር፣ እንድሕር ተባኢስካ፣ እንድሕር ተቋየቑካ ኣይኮነን ሓይሊ። ስለምንታይ ኢኻ ህዝቢ ተበላሹ? ስለምንታይ ኢኻ ህዝቢ ትርብሽ? ስለምንታይ ኢኻ ህዝቢ ተጋጊ? እንታይ ኢኻ ኮንካ? ናበይ ኢኻ ኸ? ትማሊ ደይዙርብ ተዛሪብካ ኣብ እንዳማትካ ገዛ ኣቲኻ ሎቕመጽመጽ ኢልካስ፣ ብዙሕ ሃተፍተፍ ኢልካስ፣ ሕጂ ሰባት እናጋጋኻ ቆልዑ ከተትስእ ምውዓል ምሕዳርሲ እንታይ እዩ? በጃ ደፎ ባሕሪ ዋና ኣለዎ ኢልና ነዕጽዎ።